ጆን ሓወይ፣ እንኳዕ ደሓን መጻኻ። ጽቡቅ፣ ጽቡቅ። ደሓን ዲኻ? ኣምላኽ ይመስገን። ከመይ ቀኒኻ? ኣየ። ኣለና ግርም። እንታይ ደኣ ኣብታ ሬስቶራንት ምሽ ተባሂልና ነርና? ሓሳብ ቀይርካ? ሓሳብ ቀይረ። ንኻ ክትበርበረኒ ጽበካ ኣለኹ እምበር። ኣይ ኖ፣ ጽቡቅ ኣይተሰማዓና ማንየ። ገዛ ክኸይድ ደልየ። ኣራይ። ጽቡቅ ኣይሰማዓና ኣሎ። ኣብዚ ከምዚ ሓርድ ዶ ገለ። እምበር ሰሊጡካ ዶ ኸ? እወ፣ እወ፣ ሰሊጡ። ረኺብካዮ? እወ፣ እወ፣ እወ። ኦ፣ ሕራይ። ነይረካ፣ ነይረካ። ሕጎስ ኢኻ ማንየ። ዋ፣ ዋ። ወኒ። ንዓስኪ ብዙሕ ዝነብረ ሕራይ። ዋ፣ ዋ፣ እዚኣ ጽብቕቲ። እዚኣ ከምቲ ዝበለህኒ። ክንደይ ስኩዌር ፉት እያ? ብጣዕሚ ገጃፍ እያ። ኦኬ። ገዚፍ እዩ፣ ጽቡቅ ኤርያ እዩ። ክልተ ምርጫ እያ ሂባህና ዘላ። ኣራይ። ክልተ ምርጫ። እዋ። ዋ፣ እዚኣ ስታድያ? ውሽጣ? እዋ። ኖ፣ እዚ እታ ሓንቲ እያ። ኣራይ። እታ ሓንቲ ውሽጣ እያ። ረእዮ፣ እዚ ሻንድሌር። ንሕጎስ ኢና ማንየ። ኦ፣ ብጣዕሚ ጽቡቅ፣ ብጣዕሚ ጽቡቅ። ያ። እታ ሓንቲ እኒሄትልካ ገፋሕ እያ። ቦታ እዩ ዝፈላለ እዚኣ ዝኾነ፣ እዋ። እዚኣ ትገፍሕ፣ እዋ። ጽብቕ ድማ። ትጽበ ድማ ናይ ሓቂ። እዋ። ናይ ሓቂ፣ ኦ። እዋ። እታ ሓንቲ ድማ እኒሄትልካ። ናይ ሓቂ ጽቡቅ፣ ናይ ሓቂ ጽቡቅ። ብጣዕሚ፣ ብጣዕሚ ኦ፣ በሊዓ። ተበሊዓ ዓዲ፣ ኦ። ማኪናስ ክትቀይር፣ ቅድም ዝቕይር ማኪና እዩ። እ? ማኪና ይቕይር መጀመርያ። ደሓን፣ ደሓን። ሕጂ ቀሪብና ኢና። ዋ፣ ዋ፣ ዋ። ፈቲኻ ኢሎ? ለያ ፍንጫ ከቢራ ትሕጎስ እያ። እወ። እ? ሓቃ እወ ትሕጎስ። ትሕጎስ ዋ። እንዴ? ሕጂ ብጣዕሚ ጽቡቅ ኣዝየን። ብጣዕሚ። ናይ ሓቂ። ሕጂ ብጣዕሚ። ፊዚካል መዓስ እያ ክትርእየና? ዋ፣ ቀልጢፍና ምስ ወሰንና፣ ኣራይ። ካብ ክልቲኤን ሓደ ምስ ገበርና፣ ዋ፣ ዋ። ክትርእየና እያ። እሞ በቃ፣ ሕጂ ለኣኸለይ እሞ። በጺሕና፣ በጺሕና። ግደፎ እንዶ፣ ዋ፣ ግደፎ እንዶ። ገንዘብ! ተሓፊሱ፣ ተሓፊሱ፣ ብእውነት ተሓፊሱ። ያ። ለኣኸለይ እሞ፣ ንልያ ኸሪያ፣ ከማኽራ እሞ። ይድልልካ? ዋ፣ ኣይረኣኻይ እንዲኻ? ሪኣ ምርኣይ ደኣ። ኣይረኣኽዎን፣ ባዕለይ ዝውድኦ ነገር እዩ እዚ። ወግን እንታይ መስለካ? ኣማንየ፣ እዚ ገንዘበይ እዩ፣ ናተይ እዩ። ግዲ የብልካን። ባዕለይ ዝውድኦ እየ። ባዕለ ምርኣይ፣ ኣራይ። ገለ ምንታይ ኣየድልይን። ኣራይ። ተረኣኽዋ ምንታይ፣ ኣራይ። እዚ ኣይትብሎን እያ። ኖ፣ ጆን ሓወይ። በይንና ክንውስኖ ንኽእል ኢና። ስና እናማኽረን። ይረኣዮ እሞ። ደሓን፣ ደሓን። ንስኻ ርእያ እሞ ደሓን። ንስኻ ኣራይ። ርእያ ንልያ። ወይ፣ ኣነ ድሮ ወሲነ ኣለኹ። ዝወሰንክዎ ነገር እዩ። በል፣ ኣኸለይ እሞ፣ ሎም ምሸት ከርእየ፣ እዋ። ጽባሕ ንግሆ ክድውለልካ እየ። ጽቡቅ። ኣረ በቃ። ሽዑ ሰዓት ምሸት ረኽባ ወይ ቀልጥፍ፣ ቀልጥፍ ድሕሪ ጽባሕ ረኽባ። ፍልጠኒ። ካብ ክነግረካ እየ። ነገረኒ። ኣራይ። ሕጂ እቲ ምስ በልኩ ገዛ፣ ቁሩብ እዚኣ እሞ ክስታይ ገይራሕኒ ኣላ። ኣራይ፣ ኖ፣ ንዓ ኣስትራያ። ምስ በልኩ ወኒ። ኣራይ። ሰደልካ እየ። ኣራይ፣ ጽቡቅ። ሰደልካ እየ፣ ክትርእያ ኢኻ። በቃ። ከርእያ ኢልካኒ ኣለኻ፣ በቃ ርእያ። ኣራይ። ኣሜሪካን ሓለፈልና። ድሪም ሕጂ እያ ትመር ዘላ። That's it። ሓሊፉና ናይ ሓቂ። ገንዘብ ብገንዘብ። በቃ፣ ጽቡቅ። That's it። እዋ። ወይ ጆን ሓወይ። ወይ ሓሊፉ። እንታይ ተረኺቡ? ጆኒ ሓወይ፣ እንታይ ደኣ ኮንካ? ወይ ጆኒ ሓወይ። ዋይ። ደሓን ዲኻ? ሕጂ ደኣ ደሓን ኣለኹ። ሓሊፉ። እንታይ ደኣ ተረኺቡ? ሓሊፉ፣ ሕማቅ ግዜ ሓሊፉ። ኮፍ በሉ፣ ኮፍ በሉ። እንተ ዓንቶይ ነቲ ካሕሳይ ረኺበዮ ሲ? እዋ። ደሓን ዶ ኮይኑ ይብለኒ። እንታይ ዶ ኮይኑ እዩ ኢለዮ። ቀዳማይ ካብዚ ሆስፒታል ወፅ ነይሩ። ሰንቢድና ኮይና መፂና። እዋ፣ ሕጂ እኮ ደዊሉለይ ተኺልና መፂና። እዋ፣ ሕጂ ደሓን ኣለኹ። ኣምላኽ ይመስገን ደሓን ኣለኹ ሕጂ። ከመይ ዝገብረካ? ሕጂ፣ በዓል ኣማን መፂኦም እዮም። ሰላም። ኣንቲ ራሄል? መፂኹም? በይ እንዳ ኣትኹም? ሕጂ ካሌብ ክወፅእ ከሎ ኣቲና። እዋ። ኣነ እኮ ገሪሙኒ ምስ መን ይዛረብ ኣሎ ኢለ። እዋ፣ ኣብዚ ተረኸ። ኣንቲ ራሄል፣ እንታይ ትረኽቢ? ከመይ ኣለኺ? ሰላም ኣይምበልኩኽን። እዚ ኩሉ ክድውል ኣይተልዕልን ነርኪ። ምስ ኣልዓልክዮ ድማስ ገሽሮ ደልክንን። ዋ፣ ኣማነ ሓወይ፣ እንታይ እሞ ክንገብር ኢልካና ኢኻ? ንማንም ሰብ ኣይነገርኩን። ሓሚሙ ስለ ዝነበረ ብጣዕሚ ሰብ ክኣቱ ኣይደለዩን ሓኪም ከኣኒ። ብዙሕ ሰብ ከይኣቱ። ሆስፒታል ኣትዩ ስጋዕ ድወፅእ ከይፈለጥናሲ እንታይ ይበሃል እዚ? እንታይ እሞ ክገብር ኢልካኒ ኢኻ? ሓቅኹም እዎ። እንታይ ክትገብር ኢልካ፣ ኣማነ ሓወይ? ሓልያ ህለያ እዩ እንታይ? ኣይነበሮን ከኣ፣ ሓይሊ የብሉ ገለ ከመይ ገይሩ እንታይ ሽሙ ክኸውን መሊሱ ምስቲ ሰብ ከየብሎ ኢለሲ። በቃ ወላ ናይ ኣሕዋተይ ነገርኩም፣ እንካ ናይ ሓበሻ ነገር ትፈልጡ እንዲኻ፣ ኩሉ ክበጽሕ እዩ ዝደሊ፣ እቲ ሰብ እንታይ ገበረ፣ ንሱ ከኣ ንኸይደክም እንዳበልኩ፣ ኣነ ከኣ በቲ ዝነበርኩ ኩነታት ምስ ቆልዓ፣ ምስ ኩሉ በቃ፣ ድሓር ከኣ ሃንደበት ኮይኑ ኩሉ ነገር። ከምዚ ስኒ፣ ኣነ ከምዚ ኣብዚ ከምዚ ዝበጽሐ ሕማም ኣለዎ ኢለስ እንታይ ኢለ ገሚተ፣ ሰንቢደ እኮ እየ በቃ፣ ሃንደበት እዩ ከምኡ ኮይኑ። እቲ ሽዑ እኮ እዩ ምሳኻ ዘምሰኹም ኣለዉ። ደሓን ኣነስ ይርድኣኒ እዩ። ህዝብና ጽቡቕ ባህሊ ኣለና ድዩ? ግን ድማ ኣብቲ ዘድልየና ቦታ ድማ በቦትኡስ ኣይንፈልጦን ኢና። እወ። ሓሪስና ከማን ደይንዓርፍ፣ ሓቂ። ሓሚምና ደይንዓርፍ። ደይንዓርፍ። እወ፣ ንሰብ ዲኻ ትቕበል፣ ኣጋይሽ ዲኻ ተስተናግድ፣ ትዓርፍ፣ ትሓምም፣ ኣይናይ ኣጸጋሚ እሞ፣ ምስ ደሓን እንኳዕ ደሓን ኮነ ደሓን። እዚ መንሽሙ ዝሓመመሉ ከማን ኣይትዝክሩ? ሰብ ኮፍ መበሊ ስኢኑ በቃ። እዋ፣ ንሕናስ ከመይ ገይሩ ከስተንፍስ እዩ? ናይ ሓቂ እዚ ሰብ ክኣቱ እዋ። ድካ ዋላ ሓቂ እቶም ነርስታት ኩሎም ጸሊኦምና እኮ። ዋ፣ ናይ ሓበሻ ሰብ ከዓ ንበይኑ። ይእከብ፣ ንሕና ንበይኑ። ይዕልል፣ ኣብኡ ንበልዕ፣ ንሰቲ፣ በቃ ካልእ ክስታይ ኮይኑ። ከማና ብጣዕሚ። የለን ናይ ብሓቂ። እዋ። ጽቡቅ ነብዚ ድዩ እቲ ከምዲና። ሕብረትና? ይበል። ንሱስ ኣይጥዕምን፣ እቲ ሕሙም ኣይጥዕምን፣ እቲ ሆስፒታል ኣይጥዕምን። እወ፣ እሱ። በል እስከ ከመይ ዝገብረካ ዘሎ? እንታይ ከመይ ጀሚሩካ? እታ ኣነን ንስኻን ዘምሰናላ ምሸት። እዋ። እንደውም ነግረካ ነይረ፣ ከምዚ ኣንታ ማን ሓወይ፣ ከምዚ ሕማቕ ይስምዓኒ ኣሎ፣ ኣብዚ ክብድብድ ይብለኒ ኣሎ ኢለካ። እዋ፣ ከምዚ ቀሓር ነገር ግበር፣ ጎለ ዝከረኒ፣ እዋ፣ ዝከረኒ። እዋ። ሽዑ ኣጸቢቓ ከቢዳህኒ ነይራ። ናይ ሰብኣይ ነገር ኮይኑ እምበር። ሕራ። ሽዑ መቸም ከም ዘይብጻሕ ገዛ በጺሐ፣ እቱ ምስ በልኩ፣ ዝሓፍተይ መዓረይ ሪኣህኒ፣ "ቧእ፣ ሎሚ ገጽካ ጽቡቅ የለኻን፣ ደሓን ዲኻ?" ኢላሃኒ። "ሕሙኒ ኣሎ" ኢለያ፣ "ተጸሊዕኒ ኣሎ" ኢለያ። "ቧእ፣ ከምኡ ኢኻ ትመስል" እናበለህኒስ በቃ ከምዚ ክወድቕ ደልየ። ኦይ፣ ሽዑ ደጊፋ ደጋጊፋ ኣብዛ ሶፋ ኮፍ ኣቢላሃኒ፣ ደዊላ ስልኪ 911 ደዊላ፣ ኣምቡላንስ ጸዊዓ፣ "በጃኻ ኪድ ተረኣይ" ትብለኒ፣ ኣነ ኣይከይድን፣ እሳ ኪድ፣ ኣነ ኣይከይድን። ደሓንቲ ተወ ዝሓፍተይ መዓረይ እንታይ ከም ዝገብረላ ኣይፈልጥን። ሽዓ ከምኡ ደፋፊኣ ተዘይተእትወኒ ነይራ እንድዒ። ዝኾነ ኮይኑ ኣብቲ ኢመርጀንሲ ኣቲና። እቲ ዶክተር መጺኡ ኢንፎርሜሽን ነጊሮሞ ነይሮም መስለኒ እቶም ኣምቡላንስ፣ ባዕሉ እውን ቼክ ገይሩ። እዚ ሕጂ መጺኻ ተዘይትኸውን ነይርካ ሎሚ ምሸት ኣይመሓደርካን ነይርካ። ወይ ኣምላኽ። ገርመካ እዩ። ናይ ኣምላኽ ነገር። እዋ። ሽዑ ኢመርጀንሲ ሰርጀሪ ኢሎም በቃ። ልብኻ እዩ ማለት እዩ እዚ ኩሉ። እወኒ። እወ፣ ቁሩብ ያ። ሕጂ እውን እናዓረፍኩ እየ ዝዛረብ። ኣብዚ እግረይ ክስታይ ወሲዶም፣ ሰራወር ወሲዶም፣ ከምዚ ብሎክድ ዝኾነ ክስታይ ነይሩ። ንዑታት ቀያይሩ ገለ ክብሉ፣ በስመ ኣብ። የዕርፍ በል በቃ ደሓን። ኣይ፣ ከቢድ እዩ። ግድነስ። እንታ ሻሂ ገለ ከመልናኩም ስቕ ኢልና። በቃ ዘረባ። እንዶ ክንገብር? ኖ፣ ኖ፣ ማይ ሃብና ክንከይድ ኢና። ቆልዑት ሕጂ ካብ ትምህርቲ ክወፁ ክንከይድ ኢና። ኖ፣ ደሓን። ዋ፣ እንኳዕ ደሓን ርኢና። ክገብር ቅልጥፍ ቅልጥፍ። ኖ፣ ኖ፣ ማይ እንድሕር ኣለካ። እሞ ሻሂ ኸዓ? ኖ፣ ኖ፣ ሻይስ ደሓን። ማይ ጥራይ ሃብና። እዋ፣ ማይ ኣኽለና። ዝገርም እዩ። ይበካል። ሰብ እንታይ ይበሃል ወደይ? 50? ይገርመካ እዩ። ኣለኹ እናበልካ የለኻን፣ ከምኡ እዩ ናይዛ ዓለም። ብጣዕሚ። እንኳዕ ኣምላኽ ኣውፅኣካ ጥራሕ። ኣሜን። ዘርግሃዮ። ኮፍ ክትብል ደሊኻ ዶ? ደሓን ዶ? ኮፍ ዶ ክብል? ደኺምካ ከይኮነ ኮፍ ክትብል እዚ ደሊኻ? ረብሪብ ይመስለኒ ኸውዓይ። እሞ ኮፈት። ኣለና ኢና ንብል መቸም። እዎ። ናይ ሰብ ነገር፣ ሰብ ዓሻ እዩ። ናባኻ ድመፅ ዶ ይመስለካ? ኣይርዳእካን ይርዳእ። ሰብ ሕምም ወትሪ ግን። ዝገርም እዩ። ዘይተጸበናዮ። It's life changing experience እዩ ንዓይ ሕጂ። ሰብሲ ገርም እዩ። ኣነ ንስኻን ብዛዕባ ሰልዲ ክንዕልል፣ እንዳውም ነጊርካያ ዶ ንበዓልቲ ቤትካ ትብለኒ። ንስኻ ትነግራ ኢኻ። ኣነ ግን ኣይነገርክዋን። ደሓን ባዕለይ ዝገብሮ ነገር እዩ እንታይ ኢለ ሓሲበ ስለ ዝነበርኩ። ግን ካብኡ ዝዓቢ ህይወት ኣሎ። ብሓቂ ካልኣይ ዕድል እዩ ተዋሂቡኒ። ቤተሰብ ክሳዕ ክንደይ ኣገዳሲ ምዃኑስ ከምዚ ከም ብሓድሽ እዩ ዝርድኣኒ። እምበር ክንደይ ዓመት ላዕልን ታሕትን ገንዘብ ክነብል ክንእክብ ክንብል ክንደይ ላዕልን ታሕትን። እዚኣ ፍሬኖ እያ ሒዛ፣ ከምዚ ፍሬኖ ትሕዝ ከምኣ እያ ኮይና። እሞ ዝሓፍተይ መዓረይ ብሓቂ እሳ ተዘይትህሉ ነይራ መቸም ምሞትኩ ነይረ። ምሞትኩ ነይረ ብሓቂ። ኣምላኽ ካልኣይ ዕድል ሂቡካ ኣሎ። መን ኢልዎ? ንኹላትና እዩ እዚ ትምህርቲ። ንኹላና ኣምላኽ ዕድል ሃበና ክስታይ እዩ። ንዓኻ ደኣ ተጠቂሙ እምበሪ ንኹላና ትምህርቲ እዩ። ፕራዮሪቲና ክንፈልጥ ኣይነ ብዙሕ እየ በዲለያ ዘይግባእ። እንቋዕ ንስኻ ህይወትካ ደሓን ኮንካ፣ ንዓይ እውን ኣምላኽ እንቋዕ ኣጸበቐለይ። እንቋዕ ኣይከድካኒ ማለት እዩ። እቲ ዝነበረስ ሕማቕ እዩ ነይሩ። ናይ ሓቂ፣ ናይ ሓቂ። ሓንሳእ ከኣ ኣምላኽ ከኣ እኮ ክንመሃር ኢሉ ከኣኒ ምስማዕ ምስ ኣበናዮ ከኣኒ ቁሩብ ትርር ይብለና። እቲ ጠባየይ ድዩ እቲ ንስድራይ ንቤተሰበይ ዘለኒ ፍቕሪ ድዩ? ከምዚ ሃብቲመስ ኣብ ገለ ክበጽሕ ኩሉ ገንዘብ ናተይ ንዓይ ናተይ ደልያ እኳ ክንደይ ግዜ ደልያ እኳ ክህባ እኳ ባህ ዘይብለኒ። ነዚ ገዛ ዝኣሊ ክንደይ ነገር እናገበረት ንክህባ እኳ የብለኒ ነይሩ። ኣይ ምስ ወደይ ኣይኮንኩ። በቃ ደገ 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 ምስ ሰባት ምስ የዕሩኽ ዕላል። ዓቢ ትምህርቲ ኮይኑና። ነዊሕ ብዙሕ ግዜ ኣነ ንኹልና ትምህርቲ እዩ። ኣነ ብናተይ፣ ኖ፣ ናተይ ንበይኑ እዩ፣ ናተይ ንበይኑ እዩ። ከምዚ ክሓስቦ ከለኹ ብዙሕ ግዜ ተሰርቀኒ እዩ ዝመስለኒ። ግዜ ተሰሪቑኒ ኣሎ። ሕጂ ተረዳእካዮ፣ ብሕጂ ድማ። እንቋዕ ደሓን ኮንካ፣ ደሓን ኩሉ ብጻሕ እዩ። ብሓቂ እቲ እንቋዕ ደሓን ኮንካ። ቀዳማይ ክኸውን ዘለዎ፣ ደሓራይ ክኸውን ዘለዎ፣ ምንም ከገናዝቦ ኣይከኣልኩን። ንሕና ገንዘብ ክንእክብ ክንብል፣ ዝበለጸ ገዛ ክንገዝእ ክንርኢ፣ ኣብዛ ኣብ ኢድና ዘሎ ቆልዓ ግና ሆምለስ ይኸውን ኣሎ። እዚ ሓዲግናዮ ንኸይድ ገንዘብ ደኣ እንታይ? እቲ ፍቕርን ሰላምን ብሓንሳእ ተሓጒስካ ክተሕልፎ እዩ እምበር። ካብ ሕጂ ንኔው ብዙሕ ግዜ ኣለካ። ደሓን ዮኒ ሓወይ፣ መሊስካ ኣብቲ ሕማምካ ከምኡ እንዳበልካ ከኣ ኣይተብል በቃ። ደሓን። ብሓንሳእ ሃለኻ ደሓን። ኩሉ ብጻሕ እዩ። ደሓን እዩ። እንኳዕ ተበልካ ገለ ሰብ ኣሎ ከኣ፣ እዚ ከይተረድኦ ከኣ ዝኸደ እዋ። ኣምላኽ ግዜ ሂቡካ ኣሎ። ኩሉ ክትፈልጥ ተመሊስካ ክትሪኦ ገይሩካ ኣሎ ኣምላኽ። ኣምላኽ ንዓኻ ተጠቂሙ እምበር ንኹላህና ትምህርቲ እዩ እዚ። ንኹላትና ገርመካ። ንኹሉ ናይ ኩሉ ሰብ ናብራ እዚ እዩ። ንኹሉ ሰብ። ንጎይ። ንጎይ። ከንቱ ጉያ። በቃ። ኣይ ከም ናተይ ጽላሊ ናብራ ዝነብር ሰብ ዘሎ ኮይኑ ይስምዓኒ ሕጅስ። መቸም ናይ ሰብ ነገር ኣይገርመካን ኣማን ሓወይ። ከመይ ማለት እዩ? ብሕጂ ክልተ ሰሙንሲ ንስኻ ኣነ ንስኻን ዝሓሰብናያስ ተገዚኣስ ገንዘብ ክንእክብ። ክንደይ ወደይ፣ ክንደይ ወ? ገዛስ ተገዚኣስ ኣብ ጽቡቕ ኩነታት ኣለና ኢልናስ ፌስታ ንገብረሉ ግዜ እዩ ነይሩ። ክረምቲ ከይኣተወ ከሎ ተባሂልና እወ። ግን ኣምላኽ ነገር ከመይ ቅይር ኣቢልዎ። ናይ ሓቂ፣ ናይ ሓቂ። እንታይ ዝብል ሓደ ሓደ ግዜ እኳ ናብ ነብስኻ ምስ መጸ እንዲኻ ተስተውዕለሉ እቲ ናይ ኣምላኽ ቃል። ሰብ ንዓለም ረቢሑ ነብሱ ተጥፋስ እንታይ ዋጋ ኣለዎ ይብል። ንላዕሊ ታሕቲ ኢልካ እዚ ኩሉ ኣኪብካ ኣቢልካ ገዲፍካዮ ትኸይድ ነገር እንዲዩ ኣይመስለካን እዩ ግን። ዎክ ግበር ኢሎም ስለ ዝነገሩንስ ዎክ ክገብር ኢለ ኣብዚ ገዛ ዎክ ክገብር። ሕጂ እስቲ ናይ ወደይ ክፍሊ ከምዚ ሕልፍ ኢለ ምስ ረኣኽዎስ ከምዚ ቁሩብ ክስታይ ኮይኑ። የዕረፍ ዘረባ ኣብዚሕካ እንታይ ጸኒሑ? ሕጂ እንታይ ዘየልዕለሉ ኢለ ነቲ ክዳን ኣልዒለ ክቐምጦ ከምዚ ምስ በልኩስ እንታይ ኣዕርፍ እንዳ ብገቦ ኸውን? ካብዚ ክስታዩስ፣ ካብዚ ክዳኑስ እንዶ በል። ብሓቂ ዘሰንብድ፣ እዋ። ዘሕዝን፣ ዘይተጸበኽዎ እንታይ ኣነስ ወደይ ኣረ የዕርፍ በጃኻ ስቕ በል። እንታይ ክትሪኦ ከለኻስ ዘረባ እዚ እንታይ ደሓን እንታይ ኣለዎ ተሰምዕዎ? ኣሕዋትና እንድዮም። እንታይ ማለትካ እዩ? ዘይተዕርፍ ስቕ ኢልካ። ሕጂ ዘረባ ኣይተብዛሕካ ኢሉካ እዩ ዳክተር። እዚ እንደ ኣነ በቃ ምስ ሰብ ብዙሕ እንተ ኣሽሙ ከይብል። ደሓን፣ እዚስ ናብ ኩሉ ክንገር ዘለዎ ነገር እዩ። ዋ፣ ደኺምካ እንዲኻ። ወድና ደሓን እዩ እናበልና ካልእ ግዜ ተርክቦ። እናሰሓቐ ክርእየካ ከሎ በቃ ይስሕቕ፣ ይጻወት፣ ከምዚ ሰላም ዝመልኦ ወዲ እዩ። መልኣኽ ዝመስል ወድስ ኣንታ ሰብ። ብሓቂ ኣብታ ክፍልስ ክወድቕ ቁሩብ ተሪፉኒ ብስንባደ። ዘይተጸበኽዎ ነገር ርእየ ማለት እዩ። በል የዕርፍ ሓንሳብ። እዚ ኣብ ኩሉ ዘሎ እንዲዚ። ወሲድካ ዲኻ መድሃኒትካ? እወ ወሲደ። ሽዑ ዓይነይ ክኣምን ኣይከኣልኩን። ብስንባደ ተላዕለ ፈጥፈጥ ፈጥፈጥ ኢለ በቃ። ዋ፣ ወደይ ከምዚ ኣብ ከምዚ ኣትዩ ቀስ ኢለ በል። ብጣዕሚ ሰንበድክዎ ስንባደ እዚ ክብለኩም ኣይኽእልን። ኧረ ሰንብድ። ኣይምሰልካ። እዚ ግን ኣብ ብዙሓት ቤተሰብ ዘሎ ነገር እንድዩ። ሕጂ ብቐዳማይ ኣብቲ ኣብ ስራሕና ምስ ሓደ ዕልል ነይረ። ወደይ ከምዚ ገይሩ ኢሉ ንሲ፣ ኣነስ እንኳ ኣዋልድ ወለድኩ፣ ደቀይ ስለ ሓነኝ ዝኾና ገለ ኢለዮ። ኖ፣ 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 ኣይምሰልካ ኢሉኒ። ኣዋልድን ኣወዳትን ኣይፈልን ኢልዎ እዚ። ድሕሪ ሕማቕ ትምህርቲ ጀሚሮም፣ ሕማቕ ትምህርቲ እዩ። እንታይ ደኣ? ወዲ ሰብ ድማ ንውሉዱ ሕጂ ከም መልኣኽ እዩ ዝቆጽሮ። እንታይ ድዩ? ዘለዉ ገለ ኢልና ፍጹም ኢና ደይንሓስብ። እንድሕር ሰብኣይን ሰበይትን፣ ተሃላሊኽካ ክሰርሕ፣ ንብረት ከጥሪ ትብል ተኾይንካ ስቕ ኢልካ ደቅኻ እንድሕር ዘይትሪኦም ኮይንካ ንሱ እዩ እንታይ ደኣ ንኹሉ ተሪፉ ምስ ደቅኻ ግዜ ምሕላፍ ይሓይሽ። ግዜ እንድዩ። እወ። እንታይ ደኣ? እሶም በይኖም እንታይ ክኾኑ ገይሮም? ከለዉ ይፍተኑ፣ ኣብ ደይሓሰብዎ ይኣትዉ። ብልበይ ነቢዐ ክሳዕ ዝኣኽለኒ በይነይ ኡይ ኢለ። ኡይ። እዋይ፣ እዚ ሰብ ኡይ ኢለ። ኡይ። መቸስ። ሕራይ ኣብ ትምህርቲ ኸኣ ምስ መን ውዕሉ ኣይትፈልጥን እንዲኻ? እወ። ካብኡ መብዛሕትኡ እቲ ሕማቕ ኣመል ካብኡ ሒዞም እዮም ዝመፁ። የዕሊል እየ ዝፈልጥ። መን እዮም የዕሩኽትኻ? ምስኦም። ምስ መን ትውዕል? እንታይ እንታይ ጌርካ? እዚ ኣይነበረን። ምስ ወደይ እኹል ግዜ ኣሕለፍኩን። ይሂ ከመይ ጌርካ ገንዘብ ትመጽእ እዩ በቃ። በቃ። ሕጂ እዛ ካብታ ቀዳማይ ዝመሳርሕተይ ዝነገረኒ ክመኽረን ጀሚረ። ብዛዕባ እዚ እቲ ሕማቕ ነገር ናይ እዚ ቬፒንግ ዝብሎ ኣሎ ሕጂ። እወ። ኣነ ሰሚዐ ርእየ ይፈልጥ እየ፣ እሱ እዩ ነጊሩኒ። ከምዚ ሽጋራ እዩ፣ ኤሌክትሮኒክስ ሽጋራ ነገር እዩ፣ ጨና የብሉን። ሕጂ ንክንደይ መንእሰያት ሳምቦኦምን ገለን ዘበላሹ ዘሎ ኣብ ቀረባ ግዜ ኣብ ዜና ሰምዖ ነይረ። ክልተ ድዮም ሰለስተ ሰባት ዝሞቱ ኣለዉ ብሰንኩ ጥራሕ። ከምዚ ኬሚካል ሓዊሶም እዮም ደስትዎም ዘለዉ። እወ። ስጋዕ ክንድዚ ሓደገኛ እዩ። ሕጂ ንሕና ደኣ እሞ ገለ ገለ ኢለን ግን ክትፈልጦ ስለ ዘለክን ክመኽረክን ኢለ መኺረ እየ። እስኪ ካብ ደቅና ዝበልጽ፣ ካብ ደቅና ዝዓቢ ዋላ ሓደ ነገር የለን። ክንደይ ዓመት ተዓሽየ ኣነ? ክንደይ ዓመት? ሓቅኻ እንዲኻ። ኣበይ ኣላ? እትላ መደቀሲ ኣላ። መደቀሲ እንታይ ገብሩ ኣለዉ? መን ይፈልጥ? ምንም። መን? ኣነሲ ወደይ ኮፍ ኢሉ የጽንዕ ኣሎ፣ የንብብ ኣሎ፣ ይዘናጋዕ ኣሎ እዩ ዝብል። ኩላትና ደቅና ካብዛ ዕድመ ከምኡ ነንዮም ይመስለና። ከዓኒ በይኖም ክዕጸዉ እዮም ዝደልዩ። እወ። ንሕና ድማ ንኣምኖም፣ በቃ ኖ፣ ኖ፣ ወደይሲ ኣብዚ በጺሑ፣ ጓለይሲ ከምዚ እያ፣ ግደፎ፣ ግደፎ፣ በስ። ከም ንዓቶም ፕሮቴክት ንገብሮም እንዳመሰለናስ ኣብ ደይኸውን ክስታይ ነብሎ ማለት እዩ። ክንፈርሕሲ ጽቡቕ እዩ። ሓቂ። እንተኾረዩ፣ ኮርዩ። ከይኩርዩ እንዳልካ እኳ ኣይትዛረቡን ኢኻ እኮ፣ ኣፍካ መሊእካ እኮ ዘይትዛረቦም ሎሚ። እንታይ እዩ ዝበሃል፣ ኣብ ክንዲ ብጹሕ ውላዱ ኣይትምሓል። ኣይትምሓል ዝብል። ሎሚ ግን ኣብ ክንዲ ንእሽተይ ወድኻስ ኣይትምሓል ግን ኣይትዛረብ እዩ። እንታይ ኢኻ ክትብሎ ነዚ? ቆልዓ ቆልዓ እዩ። ኣነስ ነዚ ወደይ ተጠያቂ ኣነ እየ። እንታይ ዓይነት ግዜ በፂሕና ኣለና? ተጠያቂ ኣነ እየ። እግዚኣብሔር ኣዒንትና የብርሃልና ናይ ብሓቂ። ኣሜን። እቲ ዘድሊ ነገር። ኣነ ሰልዲ ክዓሪ ወፅእ፣ ማዕረይ እውን ከይዳ ሰልዲ ክተምፅእ ትኸይድ። እዚ ወዲ ነዘን ውሑድ ሰዓታት በይኑ ካብ ቤት ትምህርቲ መፂኡ ዘሕልፈን ግዜ ኣነ እንታይ ይሓስብ? በቃ ሆምወርክ ይገብር ኣሎ፣ ስርሑ ይሰርሕ ኣሎ እየ ዝብል። ለካ ወዲ ኣብ ካልእ ጉዳይ ኣትዩ ዘሎ። ኣምላኽ ኣኽኢልዎ መቸም፣ ብጥበብ እዩ ቀሪብዎ። ብጥበብ ቀስ እንዳበለ እዩ ተዛሪብዎ እሞኒ። ተዓዊቱ። እሱ ገሪሙኒ። እወ፣ እንዲያውም ኣነ ናይ ሰበይቲ ነገር ሰንቢደ በቃ ኢሞሽናሊ ብጣዕሚ እንተኣሽሙ ኮይነ ነይረ። ንሱ ግን ብጥበብ ኢና ንዛረቦ ሕጂ። ጌጋ ናተይ ኢሉ ጽቡቅ ቀሪብዎ። እግዚኣብሔር ይመስገን መቸም። ካብቲ ዝገርመኩም ድማ ነታ ስልኩ ክርኢ ኢለ ቀስ ኢለ ሓሰስ ኢለ ስልኩ ኣውፅኤ። በቃ ሕጅስ በቃ። ደሓን፣ ደሓን። ዲኻ ወይ? ሓሰስ ኢለ ስልኩስ ኦንጌረ ተረኣኽዎ ድማ ኣኽለካ። ክትጽለሉ ኢኹም ተዝነግረኩም። ብጣዕሚ፣ ብጣዕሚ ክንደይ ግእዘ ዝኾነ ነገር። ዋ፣ እዚ ወዲ ኣብ ምንታይ ድዩ ኣትዩ ኢለ ዝዛረብ እኳ ጨኒቕኒ። እዛ ዝበልካ ክውስኸልካ ሲ፣ ቴሌፎን ክንህቦም ከለና ሲ ልክዕ ከም ማኪና ንህቦም ዘለና፣ ማኪና ምሂርና ኢና ንህቦም። ብኸመይ ይዝውሩ፣ ብኸመይ ይኸዱ። ቴሌፎን ድማ ልክዕ ከምኡ። እንታይ እዩ ርእዩ፣ እንታይ ክጥቀም? ቴሌፎን ጥቕሙ ሲ፣ ኣነ ሕጂ ንደቀይ ክበን ከለኹ፣ ንዓይ፣ ኣነ ደልየ ክረኽበካ፣ ምሳይ ክዘራረባሉ እምበር ካልእ ነገር ኣይኮነን። ግን እንድሕር ከም ዝበልካዮ፣ ኣብ መዓት ጉዕዙይ ነገር ዝርእዩሉን ዝውዕሉሉን ኮይኖም፣ ሽጉጥ እያ። ካብቲ ጥቕሚ እኮ ክፍኣቱ በዛ ጸቢቑ እምበሪ። እወ፣ ብጣዕሚ፣ ብጣዕሚ። ምስ ተሸገርካ ኢኻ ምስ ሃወኹና ኢና ንብሎም ዘለና እምበር። ብጣዕሚ ክስታይ እዩ። ብጣዕሚ። ከምዚ ናትናስ ክንደይ ወለዲ ኣለዉ ኢለ ሓሲበ ነው። ወዶም ደሓን፣ ደቆም ደሓን ኣለዉ እናበሉ፣ ምኽንያቱ እቲ ቆልዓስ፣ እቲ ውላድሲ ምንም ዘርእየካ ነገር የለን። ከም ወድና ምንም ዓይነት ነገር ኣይትርእየሉን ኢኻ። እወ። ከምዚ ሰላማዊ ግን ሸተት ብላ ኣሎ ስናለ። ብሓንሳብ እኮ ይከውን እዩ እዚ። ቀስ እናበልካ፣ ቀስ እናበልካ፣ ዳሕራይ ኣብ ክምለሱሉ ዘይብሉ ደረጃ እዮም ክበጽሑ። ግን ኣምላኽ ይመስገን፣ ሕጂ፣ ምስኡ ግዜ የሕልፍ ኣለኹ። ቀስ ኢለ፣ ቀስ እናበልኩ ሕቶታት ይሓቶ ኣለኹ። ተኣሚኑሉ እዩ ድማ። እቦ፣ ዋና እሱ እዩ። ብጣዕሚ ጽቡቅ። ተኣሚኑሉ። ቀስ እንዳበልካ ከምዚ እዋ፣ እዋ፣ እዋ። ከም ዓርኩ ኮይኑ ገለ እናልካ እዩ። ብጥበብ እዩ ተዛሪብዎ። እሱ ከዓ ሓቂ ዘረባ። ኧረ ጆኒ ሓወይ፣ እግዚኣብሔር ይባርኩም። ናይ ብሓቂ ዓቢ ትምህርቲ እዩ ንዓና። ኣብ ህዝብናስ ከምዚ ኦፕን ኮይንካ ብዛዕባ እዚ ምናዳ ብዛዕባ ደቅኻ ትዛረብሲ የለን፣ ኣይሰማዕናን። ኩሉ ሰብ ወላ እንዳፈለጠ ከም ደይፈልጥ ኮይኑ እዩ ዝሓልፎ ናይ ደቁ ነገር። ንዓና ግን እዚ ዓቢ ትምህርቲ እዩ። ናይ ብሓቂ እግዚኣብሔር ይርዳእና፣ ዓይንና ይክፈተልና፣ ልብና ይክፈተልና እምበር ኣሜን። ከምዚ ኦፕን ኮይንካ ምዝራብሲ የለን፣ የለን። እሱ ድማ ዝበለጸ ይቀትለና ኣሎ። ኣባና ክበጽሕ ከሎ ድማ እንታይ ከም ንገብርሲ ግራ ይኣትዎ። ብሰንኪ ደይ ምፍላጥ ድማ ስለ ደይ ንምምሃር ካብ ነንሕድሕድናሲ እቲ ዳሕራይ ድመጸ ድማ ዝገደደ ካብ ሓወይ ካብ ሓብትናስ ኣይንመሃርን ኢና። ያ፣ እዚ ሕማቅ ባህሊ ኣለና፣ እዚ ባህሊ ኩሉ ምስጢር፣ ኩሉ ነውሪ ክንፈላልዮ ደይ ንኽእል ኮይና ወላ ምንም። ሕጂ ሰላ ዝነገርካና ንርእየን፣ ንጥንቀቕ። እወ። እንታይ ሪኣ ኣለዋ ቴሌፎነን ክርእየ። እወ። እንታይ ሰምዓ ኣለዋ ክርእየ። ካብ ኩሉ ንዓይ ዝሓገዘኒ ክነግረኩም፣ ብፍቕሪ፣ ቆልዓ ብፍቕሪን ብሓልዮትን ክትቀርቦ ከለኻ፣ በቃ፣ ብዛዕባ ወደይሲ ሕጂ በቲ ዘርእዮም ፍቕሪን ሓልዮትን ክቐርቦን ቀደምን በበይኑ። ከመይ ገይሩ ልቢ ክፍት ኣቢሉ ኩሉ ነጊርኒ ሕጂ። ተኣሚኑሉ ኢለኩም ምሽ? እዋ። ቀስ እናበልኩ እናሓተትኩ እናሓተትኩ ምስ መጻኹ፣ እወ ባባ ከምዚ እንድዩ፣ እወ ከምዚ ገይረ። ነጊርዎ፣ ኩሉ ነጊርዎ። ይገርም። ዋና ነገር ግዜ ምስኦም ምሕላፍ እንድዩ። ንሕና ግዜ ንቦምን ኣለና። ንሕና ተኸስታይ ጥራሕና ንርኢ። እንታይ በሊዖም፣ እንታይ ሰትዮም፣ ተበሊዖም ተሰትዮም ተወዲኡ እዩ። ኣቤት ወላዲ ዘለዎ ሪስፖንሲቢሊቲ ግን። ቆልዓ፣ ቆልዓ፣ ቆልዓ ትብል፣ ግን ቆልዓ ቀሊል ኣይኮነን። ኣይኮነን። ብዙሕ ድኻም፣ ብዙሕ ስራሕ፣ ብዙሕ ጥንቃቄ የድልዮ እዩ። ገዲፍና ንኸይድ ነገር ክንጓየ ክንብል ደቅና ከይነጥፍእ። ኣምላኽ ይሓግዘና። እሱ ከንቱ እዩ። ከንቱ፣ ከንቱ ምዃኑ ኣነ ክነግረኩም፣ ከንቱ፣ ከንቱ እዩ። ድሕሪ ንፋስ ምግባይ ማለት እዩ። እዋ። ሓቂ። እቲ ዝኸድሉ መገዲ ድማ ኣቐዲምና ኢና ንነግሮም። ቆልዑት ከለዉ፣ ከምቲ ቃል ኣምላኽ ድብሎሲ፣ ቆልዓ ከሎ ኢኻ ትህብሮ፣ እቲ መገዲ ተርእዮ። ቱ ሌት ምስ ኮነ ድማ ንዓና ምኸብደና እዩ። ግን ኣቐዲምና ዘረኣናዮ ዘርእሲ ዳሕራይ ንዓጽዶ ኢና እሞ ኣቐዲምና ክንገብር ናይ ብሓቂ እግዚኣብሔር ይደግፈና። ፍቑራት ኣሕዋት፣ ደሓን ዶ ቀኒኹም? ከመይ ትቕንዩ? እዛ ተዋስኦ እዚኣ ኣብ ልብና ዘሎ ከቢድ ጾር ተካፍል ተዋስኦ እያ እሞ፣ ኣሕዋተየ፣ ብዛዕባ እዚ ነገር እዚ ምስ በዓልቲ ቤትኩም ክተዕልሉ፣ ካልኦት እውን ኩሎም ሼር ክትገብሩ፣ ከተተሓላልፍዎ ሓደራ ክንብለኩም ንደሊ። ምኽንያቱ ናይ ደቅና ጉዳይ ብጣዕሚ ዘሕስብ ኩነታት እዩ ዘሎ። እቲ ዝነብርሉ ዘለዉ ኩነታት ኣበይ ቦታ ይንበሩ ኣዝዩ ክፉእ እናኾነ ይኸይድ ኣሎ። ቅድሚ 10 ዓመት እኳ ዘይነበሮ ዓይነት ምኽፋእ ሕጂ ይገንን ኣሎ። ስለዚ ንደቅና ምእንቲ ከነድሕኖም ብዙሕ ስራሕ እዩ ዝጽበየና። ነንሕድሕድና ክንተሓባበር እውን ይጽበየና እዩ፣ ይግብኣና እዩ። ስለዚ ካብ መጀመርታ ጀሚርና ሓደ ኣርባዕተ ድኾና ሓደራ ክንብለን እንደልየን ሓሳባት ኣለዋ። ብመጀመርታ ንዓና ክጥዕመና፣ ንዓና ጥዒሙ ድማ ንደቅና ክጥዕሞም፣ ሓዳርና ጥዑም ክኸውን ብንኽእሎ ነገር ኩሉ ንቃለስ። ብፍቕሪ ኣብ ቤትና ብሰላም ክንነብር እንተኽኢልና ንደቅና ክሰማምዖም ክጥዕሞም ይኽእል። ኣሕዋተይ፣ እዚኣ ሓንቲ ኣዝያ ኣገዳሲት ነገር እያ። ካልኣይ፣ ከምዚ ጥቓይ ዘሎ ትሪእዎ ዘለኹም ኣግራብ ብትኽክል ምእንቲ ክዓቢ ገና ካብ ንእሽተይ ከሎ፣ ምናልባት ገነ እንድሕር ቀኒኑ፣ ዕንጨይቲ ገይሮም ድዮም ሓፂን ገይሮም ድዮም ኣሲሮም ቀጥ ከም ዘብልዎ፣ ኣብቲ መጀመርታ ግዜ እዩ ንደቅና ብዙሕ ስራሕ ክንሰርሕ ዝግብኣና። ብሕልፊ እተን ናይ መጀመርያ 5 6 ዓመታት። በዚ ግዜ እዚ እንነብሮ ዘለና እቲ ናብራ ስለ ዝኸብድ ኣንስቲ እውን ወፊረን ይኣትዋ ኣለዋ። እዚ ግን ንደቅና የጸግሞም ኣሎ። ንደቅና ንኻልእ እናሃብና ንኸይድ ኣሎና። ስለዚ ንደቅና ክንፈልጦም ኣይንኽእልን። ንደቅና ፍቕሪ ከነጽግቦም ኣይንኽእልን። ንደቅና ክንምህሮም ዝግብኣና ኣይንምህሮምን። ጠባዮም ከምቲ ንደልዮ ከነቕንዖ ኣይንኽእልን። ኣሕዋተይ፣ ብንኽእሎ በታ እንኽእላ ወላ ወጻኢታትና ቀኒስና ምስ ደቅኽን ክትኮና ኣዴታት ዓቢ በረኸት እዩ፣ ዓቢ ጥበብ እዩ። እዚ ወላ ኣሜሪካውያን ዝብልዎ ሓቂ እየ ድነግር ዘለኹ። ካልኣይቲ ድማ ትምህርቲ ኣብ ዝኸድሉ ግዜ ምስ ብዙሓት ሰባት ክራኸቡ፣ ካብ ትምህርቲ ክምለሱ ከለዉ ከዓ ብዙሕ ነገር ኣብ ሓንጎሎም ስለ ዝርኣቱ፣ ስለ ዝርእዩ፣ ክመፁ ከለዉ በይኖም ዝኾኑሉ፣ ኣብ መገዲ ካብ ቤት ትምህርቲ ዝመፅሉ በይኖም ከም ድላዮም ዝኾኑሉ ከይከውን መገዶም ኩሉ ከነቕርበሉ፣ ከነስተውዕል ይግብኣና። እንታይ ይኾኑ ኣለዉ? እንታይ ይገብሩ ኣለዉ ኢልና ኣሚንናዮም ክንከይድ ዘይኮነስ ክንጥርጥሮም ይሓይሽ። ጽባሕ ካብ ንጠዓስ ተጠራጢርናዮም ምስኦም እቲ ዝገብርዎ ነገር ክንፈልጥ ይሕሸና። ሳልሳይ፣ ክልተ ዓይነት ወለዲ ኣለና። ምናልባት ደቅና እንተ ደኣ ሕማቕ ከይዶም፣ ንሶም ድማ እቶም ሓደ ዘይንፈልጥ፣ እቶም ሓደ ድማ ንፈልጥ እሞ በቃ ተስፋ ቆሪጽና ካብዚ እንድዮም ወደይ ተባላሹ እንዲ በቃ ኣይክእልን እየ ኢልና ራሕ ዘበልናዮም። እቶም ዘይንፈልጥ ሓደራ ክንፈልጥ ንቃለስ። እንታይ ኣሎ ደቀይ ድላምድዎ ዘለዉ? እንታይ ይገብሩ ኣለዉ ክንብል። እቶም ካልኣይ ግን እዚ ኣይክእሎን ኢልና እንድሕር ደርቢናዮ፣ ንሕና እቲ ዘይንኽእሎ ዝኽእል እግዚኣብሔር ከም ዘሎ ክንኣምን ግን ሎም መዓልቲ ካብ ልበይ ከካፍለኩም ደስ ይብለኒ። ኣልኣዛር ሓሚሙ፣ ማርታን ማርያምን ንየሱስ ጸዊዕኖ፣ የሱስ ግና ኣይመጸን። ፈሊጡ ኣሎ። ሞይቱ። ኣርባዕተ መዓልቲ ምስ ገበረ ግና የሱስ መጺኡ። ምስ ከደ ንማርያም ንማርታን ከዛርበን ከሎ፣ ጨንዩ ኣርባዕተ መዓልቲ ገይሩ እዩ ምስ በለቶ፣ እንተ ትኣምንስ ክብሪ ኣምላኽ ምርኣይኺ ነርኪ ከም ዝበላ ንፈልጥ ኢና። ስለዚ ምእማን መጀመርያ ነገር የድልያ። እዚ ምስ በለ ድማ እንታይ ኢሉ? ነቲ እምኒ ኣልዕልዎ ኢልዎ። ነቲ እምኒ ምልዓሉ ጨኒቕዎ ከቢድዎ ድዩ? ኣይኮነን። ናቶም ስራሕ ነይርዎም። ኣልዕልዎ እምኒ ኢልዎ። ነቲ እምኒ መሰልዓልዎ፣ ሽዑ ካብኡ እኒኦ ገብርዎ ዝኽእሉ ነገር የለን። ሽዑ ናይ ኢየሱስ ስራሕ እዩ ድመጽእ። ዓብ ዝበለ ድምፂ ድማ ኣልዓዛር ንዓ ውፃእ ኢልዎ ይብል። ኣልዓዛር ድማ ከምቲ ተገዲዝዎ ዝነበረ ገጹን ነብሰውነቱን እንዳዘለለ መጺኡ። ሽዑ ድማ ናቶም ስራሕ ነይሩ፣ ፍትሕዎ ኢልዎም። ኣሕዋተይ፣ ንደቅና ዓጺውና ዘሎ፣ ዓጺው ዘሎ እምኒ ኣሎ። ነቲ እምኒ ምልዓል ናትና ጉዳይ እዩ። እንታይ ዓጺዎም ዘሎ? መንፈሳዊ ነገር ከይርእዩ ዝዓጹ፣ ንእግዚኣብሔር ኣምላኽ ከይሓስቡ ዝዓጹ፣ ናብ ጽቡቕ ከይቀርቡ ዝዓጹ፣ ፍቕሪ ከይርእዩ ዝዓጹ ነገር ኣሎ፣ ሓይሊ ኣሎ። ንዑ ንሕና ብፍቕሪ፣ ብላዛ ዘለዎ ዘረባ፣ ብጥበብ እግዚኣብሔር እንታይ ክብል መዓስ ክብል እንዳበልና ብብዙሕ ጸሎት ነቲ እምኒ ኸነልዕሎ ንኽእል። ስራሕ ናይ መን እዩ? ናይ እግዚኣብሔር እዩ። ነቲ ዝሞተ ነገር ከተስእ፣ ነቲ ጨንዩ ዘሎ ከተስእ ዝኽእል ኣምላኽ ግን ኣሎና። ንሱ ኤልሻዳይ እግዚኣብሔር እዩ። ድሕሪኡ ኸዓ ሓቒፉ ክሕዞም ዝኽእል፣ ከቕርቦም ዝኽእል ሰብ ስለ ዘድሊ እዩ። ንዕኡ ትምህርቲ ኮነና እምበኣር ፍትሕዎ ዝበለ። ኣሕዋተይ፣ በዚ ክንብርትዕ ሓደራ ክብለኩም እደሊ። ብሓቂ ሓደራ ክብለኩም ደስ ይብለኒ። ምናልባት ተስፋ ዝቆረጽናሉ ተሎ ተስፋ ኣሎና ኣብ እግዚኣብሔር፣ ኣባና ኣይኮነን፣ ኣብ እግዚኣብሔር ሕጂ እውን ተስፋ ኣሎ። ንኣሽቱ እንተ ደኣ ኮይኖም ግና ንሕና ክንገብሮ ንኽእል ነገር ኣሎና ብዙሕ እሞ፣ ብዙሕ ግዜና ንዕኦም ንሃቦም። ፍቕርና ነርእዮም። ይጽገቡ ፍቕሪ። እዚ ማለት ቀበጥበጥ ከነብሎም ማለት ኣይኮነን። ምስ እግዚኣብሔር እናተማኸርና ክንገብረሎም ዝግባአና ግን ንግበረሎም። እግዚኣብሔር ድማ ክረድኣና እዩ። ጎይታ ይባረኽኩም።